በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝውዓልኮ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ሚያዝያ ዕለት 28 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ቅድስት ኪዳነ ምሕረት አደይ ልሳን አንደበት ኩነኒ። ሚያዝያ 28 ቅዱስ ሜልዮስ ሰማዕት። ቅዱስ ሜልዮስ ንእስነቱ ብመንፈሳዊ ትምህርቲ ዘሕለፈ ኣብ ናይ ጉብዝናኡ ወርሓት ፈጣሪኡ ዝዘከረ ሕያዋይ ክርስቲያን እዩ። ነዚ ዓለም ከዓ ምስ ክፍኣታ ንዒቑ ኮራሳት ናብ እትበሃል በረኻ ከይዱ ኣብ ውሽጢ ጎቦታትን ጫካን ብጾምን ብጸሎትን ንብዙሕ ዓመታት ተጋደለ። በዚ ግዜ ድማ ናይ ብሕትውና ዘመናቱ ንልብሱ ፀሓይን ቁርን ቆራሪፁ ስለ ዝወድኦ ፈጣሪ ፀጉሪ ኣልበሶ እሞ ናይ ኣባ ሜልዮስ ፀጉሩ ክሳብ እግሩ ጭሕሙ ድማ ክሳብ ጉልበቱ ነበረ። ዕድሚኡ ከይዱ ምስ ኣረገ ንኸገልግልዎ ድማ እግዚአብሔር ክልተ መንእሰያት ምስጉናት ዝኾኑ ክርስቲያን ለኣኸሉ። ንሶም ከዓ ኣባ ኢያሱን ኣባ ዮሴፍን ይበሃሉ። ክልቲኦም ቅዱሳን ከዓ ንኣምላኾምን ንእግዚአብሔሮምን ንኣቦኦምን ንቅዱስ ሜልዮስን ብፍጹም ቅንዕና ኣገልገልዎ። ድሕሪ ግዜ ግን ኣብቲ ኣከባቢ ዝነበሩ ንጣዖት ዘምልኹ ኣራዊት ከነፃውድ ኢና ኢሎም ብዝዘርግሕዎ መረብ ወይ ከዓ መፃወድያ ንቅዱስ ሜልዮስ ሓዝዎ እሞ ክርስቲያን ምዃኑ ምስ ፈለጡ ከዓ ንፀሓይ ስገድ ኢሎም ቀጥቀጥዎ። ደቀ መዛሙርቲ ከዓ ተጋግዮም መፂኦም ምስ ኣቦኦም መከራ ተቐበሉ። ንክርስቶስ ኣይንክሕድን ስለ ዝበሉ ድማ ንክልቲኦም ብሰይፊ ክሳዶም ሓረምዎም። ንቅዱስ ሜልዮስ ግን ን15 ዓመታት ድሕሪ ምስቃዮም በዛ መዓልቲ ብኹናት ብተደጋጋሚ ወጊኦም ቀተልዎ። ጻድቅን ሰማዕትን ቅዱስ ሜልዮስ ብዙሕ ተኣምራት ገበረ። እቶም ዝቐተልዎም ግን ናብ ሃገሮም ክምለሱ ከለዉ ኣድጊ በረኻ ካሃድኑ ዝወርወርዎ ኩናት ናይ እግዚአብሔር መልኣኽ ናብኦም መለሶ እሞ ልቦም ተወጊኦም ሞቱ። እግዚአብሔር ኣምላኽ ካብ ናይ ቅዱስ ሜልዮስን ካብ ናይ ደቀ መዛሙርቱ ክልቲኦምን በረከት የካፍለና ጸሎቶም ይርድአና ኣሜን። ሰማዕት ቅዱስ ብስጣውሮስ ከምኡውን ቅዱስ ሰማዕት ቅዱስ ብስጣውሮስ ሃገሩ መቕሱር ትበሃል ከተማ እያ። ኣቦኡ ጻድቅ ሰብ ክኸውን ከሎ ኣዲኡ ግን ሰይጣን ኣብ ልቢ ሓዲሩ ናብ እስልምና እምነት ከም ተኣቱ ገበራ። ብስጣውሮስ ድማ ምስ ዓበየ ሰበይቲ ተመርዕዩ ቆልዑ ወለደ እሞ እስላም ድማ ከም ኣዲኡ ምስ ደቁ ነስልሞ ኢሎም ተማኺሮም ናብ ቅድሚ መኮንን ኣቕረብዎ። ቅዱስ ብስጣውሮስ ድማ ኣብ ቅድሚ ኣህዛብ ክርስቲያን ምዃኑን ናይ ጎይታና ኣምላኽነትን ብድፍረት መስከረ። ንሶም ድማ ብዙሕ ውህበታት ብምቕራብ እንዳሓባበሉ ናብ እስልምና እምነቶም ከኣቱ ለመንዎ። እዚ ቅዱስ ድማ እምቢ ስለ ዝበሎም ወሲዶም ከሳቂይዎ ጀመሩ። ደጊሞም ድማ ናብ ፍርዶም ኣቕሪቦም ብእሳት ተቓፂልካ ካብ ምሟትን ክርስትና ገዲፍካ ናባራ ካብ ምምፃእን ኣየናይ ይሓይሽ በልዎ። ቅዱስ ብስጣውሮስ ድማ ኣብ ልዕሊ ሰብነተይ ዝፍቐድኩሞ ግበሩ እምበር ንናይ ክብሪ በዓል ቤት ንኢየሱስ ኣምላኸይን ኢየሱስ ክርስቶስን ኣይክሕድን በሎም። እቶም ኣስላም ድማ ብእሳት እንዳኣቃጸሉን ብሰይፊ ኣብ ዝተፈላለየ ቦታ እንዳቆራረጹን ብጣዕሚ ኣሳቂይዎ። ኣብ መወዳእታ ድማ ሚያዝያ ዕለት 28 ንክሳዱ ብሰይፍ ቆሪጾም ናይ ሰማዕትነቱ ፍጻሜ ኮነ እሞ ኣብ መንግስተ ሰማይ ናይ ክብሪ ኣኽሊል ተጎናጸፈ። ናይ ሰማዕት ናይ ቅዱስ ብስጣውሮስ ብረድኤት በረኸቱ ይሕደረና ብጸሎቱ ይምሓረና ኣሜን። ሚያዝያ ዕለት 28 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ሜልዮስ ዘደብረ ኮራሳን ጻድቅን ሰማዕትን፣ ኣባ ኢያሱን ኣባ ዮሴፍን ደቀ መዛሙርቱ፣ ቅዱስ ብስጣውሮስ ሰማዕት ተንበላት ዝቐተልዎ። ወርሓዊ በዓላት ድማ ኣምላኽና ኣማኑኤል፣ ቅዱሳን ኣብርሃምን ይስሐቅን ወያዕቆብን፣
ቅዱስ ቴዎድሮስ ሮማዊ፣ ቅዱሳን እንድራኒቆስን ወአትናስያን፣ ቅድስት አመተ ክርስቶስ፣ ቅዱሳን አባዲር ወኢራኢ፣ ቅድስቲ ሰሱና። ነቲ ዝመፀካ መከራ ኣይትፍራሓዮ፣ እንሆ ምእንቲ ክትፍተኑ ዲያብሎስ ንገሊኻትኩም ናብ ማእሰርቲ ክድርብየኩም እዩ። 10 መዓልቲ እውን ፀበባ ክረኽበኩም እዩ። ንስኻ ግን ክሳዕ ሞት እሙን ኩን፣ ኣነ እውን ኣኽሊል ህይወት ክህበካ እየ ይብል። ራእይ ምዕራፍ 2 ፍቕዲ 10። ናይ ዕለት 28 ስንክሳር ኣብዚ ፍጸም። በረከቶም ይሕደረና ኣሜን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ከምኡውን ናይ ዕለት 27 ሚያዝያ ናይ ልደት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንቕፅል። ሚያዝያ ዕለት 27 እንቋዕ ናብ ናይ ጎይታናን መድሓኒናን ኣምላኽናን ኢየሱስ ክርስቶስ ወርሓዊ በዓል ልደትን ናብ ናይ ቅዱሳን ዓመታዊ በዓል ዕረፍትን በሰላም ማብፅሐና አሜን። ተዝካረ በዓሎም ለቅዱሳን ቅዱስ አርስጦስ ሐዋርያ ወአባ አካኪዮስ ጻድቅ። ቅድስት ቤተ ክርስቲያንና በዚህ ዕለት ካብ እትዝክሮም ቅዱሳን ሐዋርያዊ ቅዱስ አርስጦስን አባ አካኪዮስን ቀዳምነት ይሕዙ። አርስጦስ ሐዋርያ ቅዱስ አርስጦስ ካብ 72 ኣርድእቲ ሓደ ኮይኑ ኣብ ትሕቲ እግሪ ጎይታና ድማ ን3 ዓመታት ኮፍ ኢሉ ዝተምሃረ፣ ፈጣሪኡ ኣብ ዝወዓሎ ውዒሉ ኣብ ዝሓደሮ ሓዲሩ ናይ ኢዱ ተኣምራት ዝረአየ ናይ ቃሉ ትምህርቲ ዘድመፀ ሐዋርያ እዩ። ድሕሪ ናይ ጎይታና ዕርገት ከዓ ኣብ ጽርሐ ጽዮን መንፈስ ቅዱስ ተቐቢሉ ንስብከተ ወንጌል ናብ ዓለም ተዋፈረ። መጀመርታ ምስቶም ዋና ዝኾኑ ሐዋርያት ብረዳእትነት ኣገልገለ። ብረድኤት ማለት እዩ። ድሕሪ ቁሩብ ግዜ ግን ሃገረ ስብከት ተዋሂብዎ ብዙሓት ነብሳት ማረኸ። ንኣህዛብ እውን ካብ ዘይምእማን ናብ ምእማን ኣምፀአ። ብዘን ግዜያት ግን ጭንቂ መከራታት በፅሕዎ እሞ ቅዱስ አርስጦስ ሐዋርያ ድማ ብዝተዋህቦ መልእኽቲ መኽሊት ኣትሪፉ ንፈጣሪኡ ኣሓጒሱ በዛ ዕለት ኣዕረፈ። በረከት ይሕደረና። ከምኡውን ቅዱስ አባ አካኪዮስ በዛ ዕለት አባ አካኪዮስ ኣዕረፈ። እዚ ቅዱስ ካብ ህፃንነቱ ጀሚሩ ንጽህና ዘዘውተረ ብገዳማዊ ናይ ቅድስና ህይወቱ ዝተመስከረሉ እዩ። ምሕራሙን ቅድስናኡን ዝተመልከቱ ሰባት ከዓ ኣብ ኢየሩሳሌም ጵጵስና ሸምዎ። ኣብ መንበረ ጵጵስናኡ ከሎ ዕረፍቲ ዝበሃል ኣይነበሮን። ኢኣማንያን ወይ ከዓ ዘይኣምኑ ሙስሊም ይገርፍዎን ይኣስርዎን የሳቀይዎን ነበሩ። ቤተ ክርስቲያንና ከዓ ስለ ተጋድልኡ ጻድቅ፣ የዋህ፣ ንጹህ ኢላ ትጽውዖ። እግዚአብሔር አምላኽና ካብ ቅዱሳኑ ረድኤትን ጸጋን በረከትን ይክፈለና አሜን። ጸሎቶም ይርዳአና አሜን። ሚያዝያ ዕለት 27 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ አርስጦስ ሐዋርያ ካብ 72 ኣርድእቲ ዝኾነ፣ አባ አካኪዮስ ዘኢየሩሳሌም ጻድቅ ወንጹህ ወየዋህ፣ አባ ጎምሶ ሰማዕት። ወርሓዊ በዓላት ድማ ናይ ፈጣሪናን ኣምላኽናን ኢየሱስ ክርስቶስ በዓለ ልደት፣ ቅድስቲ አርሴማ ድንግል፣ ቅዱስ ጴጥሮስ ተፍጻሜተ ሰማዕት፣ ቅዱስ ማርቆስ ዘተርማቅ፣ ቅድስቲ ፍቅርተ ክርስቶስ ኢትዮጵያዊት፣ ቅዱስ ዘርአ ክርስቶስ ጻድቅ ወሰማዕት። በረከተ ምሕደረና። እቶም 72 ልኡኻት ከዓ ጎይታይ ኣጋንንት እውን ከይተረፉ ብስምካ ይግዝኡና ኣለው እናበሉ ብሓጎስ ተመልሱ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ከምዚ በሎም፣ ሰይጣን ከም መብረቕ ካብ ሰማይ ክወድቕ ከሎ ረኣኽዎ። እንሆ ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ። ዝጎድለኩም ከዓ ከቶ የልዎን። ግናኸ ስምኩም ኣብ ሰማይ ስለ ዝተጽሓፈ ደኣ ተሓጐሱ እምበር መናፍስቲ ስለ ዝተመልኩልኩም ስለ ዘውፃእኩም ኣይትተሓጐሱ በሎም። ሉቃስ ምዕራፍ 10 ካብ ፍቕዲ 17 ክሳብ 20 ክነንብበ ንኽእል ኢና ማለት እዩ። በረከተ ምሕደረና። ናይ ዕለት 29 ስንክሳር ኣብዚ ይፍጸም ኣሜን። ከምኡውን ናይ ሚያዝያ 30 ስንክሳር ንቐጽል። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ሓደ አምላክ ብዝኾነ በአብ በወልድ በመንፈስ ቅዱስም አሜን። ሚያዝያ ዕለት 30 አረማውያን ንኣካሉ ብብዕራይ ጎቲቶም ስጋኡ ተቆራሪጹ ስጋብ ዝውዳእ ዘሳቂዎ
ዝኸበረት ወንጌል ዝጸሓፈ ኣብ ምድረ ግብፂ ንዝነበሩ ጣዖታት ከም ኣንበሳ ብድምፁ ፈጺሙ ዘጥፍኦም ስጋብ ኢትዮጵያ ዝኣክል መጺኡ ወንጌል ዝመሃረ ወንጌላዊ ቅዱስ ማርቆስ ብሰማዕትነት ዓረፈ። ማርቆስ ማለት ኣንበሳ ንህቢ ማለት እዩ። ናይ ቀደም ስሙ ዮሃንስ እዩ። ኣዲኡ ማርያም ንቅዱሳን ሃዋርያት ተገልግል ስለ ዝነበረት ቤታ ናይ ጸሎት ቀየረቶ። ቅዱስ ማርቆስ ትውልዱ ዕብራዊ ክኸውን ከሎ ቤተሰቡ ግን ዝነብሩሉ ዝነበሩ ብሰሜን ኣፍሪቃ ቀሬና ኣብ ዝተባሃለት ብናይ ሎሚ ምዕራባዊ ሊብያ ጠረፍ ኣከባቢ ነበረ። ነገር ግን ናይ ሰሜን ኣፍሪቃ ሰባት በብግዚኡ ከተማኦም እንዳዘረፉን ጥቕዓት እንዳሰደዱን ስለ ዘሸገርዎም ኣዲኡ ማርያምን ኣቦኡ ኣርስጦቦሎስን ናብ ትውልዲ ሃገሮም ኢየሩሳሌም ተመሊሶም ኣብኡ ምንባር ጀመሩ። ቅዱስ ማርቆስ ከዓ ኣብኡ ስለ ዝዓበየ በቲ ዘመን ዝወሃብ ዝነበረ ትምህርቲ ተምሃረ። ናይ ላቲን፣ ናይ ግሪክን ናይ ዕብራይስጥን ቋንቋታትን እጹብ ገይሩ ይፈልጥ ነበረ። ንወንጌል መጀመርታ ካብ ጎይታና ኢየሱስ ክርስቶስ ደድሕሪኡ ከዓ ካብ ቅዱሳን ሃዋርያት እንዳተዛወረ ስለ ዝተምሃረ ንህቢ ተባሃለ። ኣንበሳ ዝተባሃለሉ ምኽንያት ከምቲ ኣንበሳ ላም ዝሰብር ማርቆስ ከዓ ከምኡ ብናይ ላም ኣምሳል ተሰሪሖም ዝምለኹ ንዝነበሩ ናይ ግብፂ ጣዖታት ሰባቢሩ ስለ ዘጥፍኦም እዩ። ጎይታና ኣብ ይሁዳ ኣውራጃታት እንዳተዛዋወረ ከስተምህር ከሎ ቅዱስ ማርቆስ ኣብቲ ግዜ ገና ህፃን ነበረ። ነዚ እዩ ከዓ ጎይታና መከራ መስቀል እንዳተቐበለ ናብ ቀራንዮ ክኸይድ ከሎ ማርቆስ ዕርቃኑ ብነፀላኡ ሸፊኑ ክኽተሎ ከሎ ኣይሁድ ክሕዝዎ ኣብ ዝሓሰቡ ግዜ ከዓ ጨርቁ ደርቢዩ ጥራሑ ዝሃደመ። ሃዋርያት ንዓለም ብዕጫ ተኸፋፊሎም ክኸዱ ከለዉ ቅዱስ ማርቆስ ከዓ ኣብ ጥቓ በርናባስ ምስ ቅዱስ ጳውሎስ ኣብ መጀመርያ ጉዕዞኡ ኣብ 45 ዓመተ ምህረት ንስብከተ ወንጌል መጺኡ ነበረ። ነገር ግን ጵንፍልያ ኣብ ትበሃል ከተማ ምስ በጽሐ ኣደይ ናፊቀያ ስለ ዝበለ በርናባስ ሒዝዎ ናብ ኢየሩሳሌም ተመልሰ። ነገር ግን ሃዋርያት ካብ ዝኸድዎ ተመሊሶም ስለ ዝገበርዎ ተኣምራት ክዛረቡ ከለዉ ሰሚዑ ተጣዓሰ። ካልኣይ ግዜ ከዓ ምስ በርናባስ ከደ። በርናባስ ድሕሪ ምዕራፉ ናብ ሮሜ ከይዱ ምስ ቅዱስ ጴጥሮስ ተቐላቂሉ ወዲ መዝሙሩ ኾነ። ኣብኡ ከዓ ቅዱስ ጴጥሮስ ዝተርጎመሉ ወንጌል ፀሓፈ። ኣብ ሮሜ ከዓ መሃረሉ። ድሕሪ እዚ ከዓ ብናይ ጎይታና ትእዛዝ ኣብ 60 ዓመተ ምህረት ናብ ሰሜን ኣፍሪቃ መጺኡ እስክንድርያ በጽሐ። ኣብቲ ሃገር ከዓ ኣምልኮተ ጣዖት ብስፍሓት ተሰፋፊሑ ስለ ዝነበረ ወንጌል ከመይ ገይሩ ክሰብኽ ከም ዘለዎ እንዳሓሰበ ኣብቲ ከተማ እንዳተዘዋወረ ከሎ ናይ እግሩ ጫማ ስለ ዝተበጠሰት ንሓደ ሰፋይ ጫማ ሃቦ። እቲ ጫማ ሰፋይ ከዓ ክሰፊ ከሎ ንኢዱ ስለ ዝወግአ ኤስታኦስ ኢሉ ብናይ ዮናናውያን ቋንቋ ጨደረ። ትርጉሙ ከዓ ሓደ ኣምላኽ ማለት እዩ። ኣብቲ ግዜ እቲ ቅዱስ ማርቆስ ነቲ ጫማ ሰፋይ ንምዃን ሕጂ ፀዋዕካዮ ኣምላኽ ትፈልጦ ዶ ኢሉ ሓተቶ። እቲ ጫማ ሰፋይ ከዓ ሰባት ክብሉ ሰሚዐ እምበር ኣይፈልጦን በሎ። ቅዱስ ማርቆስ ከዓ ነታ ዝቆሰለት ኢዱ ብተኣምራት ፈዊሱ ወንጌል ሰበኸሉ። ንሱ ከዓ ናብ ቤቱ ወሲዱ ንቤተሰቡ ወንጌል ክሰብከሎም ምእንቲ ጋበዞ እሞ ቅዱስ ማርቆስ ከዓ ናብ ሰፋይ ጫማ ስሙ አንያኖስ ይበሃል ከይዱ ወንጌል ሰበኸሉ። ኣብ ግብፂ ከዓ ናይ መጀመርታ ቤተ ክርስቲያን ኣብ ናይ አናኒዮስ ቤት ተመስረተት። ቅዱስ ማርቆስ ከዓ ኣብ እስክንድርያ ወንጌል ሰቢኹ ኣገልገልቲ ሸይሙ ናብ ሰሜን ኣፍሪቃን ናብ ካልኦት 5 ሃገራትን ከይዱ ወንጌል ሰበኸ። ናብ ትውልዲ ሃገሩ ቀሬና ድማ ከይዱ ሰበኸ። ድሕሪ 2 ዓመት ከዓ ናብ እስክንድርያ እንተተመለሰ ኩሎም ክርስቲያን ጸኒዖም ቤተ ክርስቲያን ሰሪሖም ጸንሕዎ። ከሓድያን ክቐትልዎ ክፍትኑ ከለዉ ተሰዊሩ እንዳወፀ ናብ 5 ሃገራት እንዳበጽሐ ይምለስ ነበረ። ነገር ግን ናይ ትንሣኤ በዓል ንምኽባር ናብ እስክንድርያ መጺኡ ኣብ ውሽጢ ቤተ ክርስቲያን ኣትዩ እንዳቀደሰ ከሎ ጣዖት ኣምላኽቲ ሰቢሮም ኣትዮም ሒዞም ክሳዱ ኣሲሮም ሙሉእ መዓልቲ ኣብቲ ከተማ እንዳጎተቱ ከዝርዎ ወዓሉ።
ንጽባሒቱ መዓልቲ እውን ኣሲሮም መሬት ንመሬት ክገትዎ ስለ ዝወዓሉ ኣብኡ ዓረፈ። ሓዊ አንዲዶም ስጋኡ ከቃጽልዎ ክብሉ ግን ሓያል ዝናብ ስለ ዝወረደ ወርሕን ፀሓይን ስለ ዝጸልመታ ኣረማውያን ፈሪሖም ሃደሙ። ቅዱስ ማርቆስ ሰማዕትነቱ ዝፈጸመሉ ኣብ 68 ዓመተ ምህረት ሚያዝያ ዕለት 30 እዩ በዘለማዓንቲ ማለት እዩ። ናይ ወንጌላዊ ቅዱስ ማርቆስ ረድኤቱ በረከቱ ይሕደረና ብጸሎቱ ድማ ይምሓረና ኣሜን። ቅዱስ ማርቆስ ኣብ በረከቱ ይሕደረና። ከምኡውን በዚ መዓልቲ ናይ ቅዱስ ማርቆስ ወለዲ ክንዝክሮም ይግበአና እዩ። ቅዱስ ኣርስጥቦሎስ ወይ ኣቦኡ ናይ ጎይታ ቁኑዕ ኣገልጋሊ ዝነበረ እዩ። ቅድስቲ ማርያም ኣዲኡ ከዓ ካብ 36 ቅዱሳን አንስቲ ሓንቲ እያ። ንጎይታኣ ዘገልገለት ቤታ ንሃዋርያትን ንጎይታን ብህያብ ዘበርከተት ቅድስቲ እያ። ቤታ ከዓ ጽርሐ ጽዮን ናይ መጀመርታ ቤተ ክርስቲያን ክትከውን ከላ ኣብዛ ቤት መንፈስ ቅዱስ ወሪድላ እዩ። ናይ እመቤትና ኣዴና ማርያም ግንዘት እውን ዝተኸናወነላ ኣብታ ገዛ እያ። እግዚአብሔር ካብ ሃዋርያዊ ቅዱስ ማርቆስን ካብ ቤተሰቡን በረከት ይዓድለና አሜን። ሚያዝያ ዕለት 30 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ማርቆስ ሃዋርያ፣ ቅዱስ ኣርስጥቦሎስ ኣቦኡ፣ ቅድስት ማርያም ኣዲኡ። ወርሓዊ በዓላት ድማ ቅዱስ ዮሐንስ መጥምቀ መለኮት፣ ኣባ ሳሉሲ ክቡር፣ ቅዱስ ጎርጎርዮስ ነባበይ መለኮት፣ ቅድስቲ ሶፊያ ሰማዕት። ናብ ቤት ማርያም ኣደ እቲ ማርቆስ ዝበሃል ዮሐንስ መጸ። ኣብኡ ከዓ ብዙሓት ተኣኪቦም ይጸልዩ ነበሩ። ጴጥሮስ ከዓ ነቲ ናይ ቀጽሪ ማዕጾ ኮሕኮሕ ምስ ኣበለ ሮዳ እትበሃል ኣገልጋሊት ክትሰምዖ ወጸት። ንሳ ድማ ጴጥሮስ ምዃኑ ምስ ኣለለየቶ ብታሕጓስ ዝኣክል ነቲ ማዕጾ ከይከፈተት ናብ ውሽጢ ጎየየት እሞ ጴጥሮስ ኣብ ኣፍ ደገ ደው ኢሉ ኣሎ እናበለት ከዓ ኣበሰረቶም። ሃዋርያት ዕለት ምዕራፍ 12 ፍቕዲ ካብ 12 ክሳብ 15 ንረኽቦ ክነንብብ ማለት እዩ። በረከት ናይ ኩሎም ቅዱሳና መስኩላትና ይኹን ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ደማ ይረክብ ኣሜን። ካብ ዝወደቐ ኩሉ ድማ ዝተጋገኽዎ ፊደል ቃላት ድማ ብኣፈ ቅዱሳን ድጓ መላእክት ተኣረመለይ። ናይ ኩሎም በረከት ቅዱሳና መስኩላትና ይኹን። በረከቶም ይዕሰለና፣ በረከቶም ይሕደረና፣ ጸሎቶም ድማ ይርድአና ኣሜን ኣሜን። ለኩሎም መላእክተ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ዝተመንሱት አላትነን ወባልሃንን ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጽባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልእተ ጸጋ ምልእተ ውዳሴ ምልእተ ሞገስ ምልእተ ኩሉ ልዑል እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድር አጋዚት ሃበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ኃጣውኢነ ተማኅፀነ በክዳንኪ አሜን አሜን አሜን። ለኩሎም መላእክተ ሰማይ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።